كميت علو تخاتلتي مدبات ماكل جول سبورت نلوم سوني حاد سنة زدالنا يو قدام يزور تحس علو تاو زينات سبورت حيزنا تقربنا لنا مكتتالكم بأخبارات نعدم أوروبا كان تاتات زكايدو زعابي وددر تشامبيونز ليج أوروبا بعوض فرنساوي كلوب بي اس جي دحر مززامو زبلت تحريت كان تاقيمم زبلت تصاوتاي زبلت شوت زبلت مزغاب شوت زبلت منسي تصاوتاي زبلت حلا ولدات افليتو نيروم تشامبيونز ليج أوروبا 2025 اب هاجر هانغاري بودابست زترأي دراماتيكو فصامي صعيبم وتي باريس سانت جيرمان زبزحو تصاوت تكتمرص انكلا دحري ادما ارسنال تصعبم بي اس جي 5 تتصاوت ارسنال 3 بايرن ميونخ 2 اتلتيكو مدريد دما 1 كمرصاك يلان أفتا وقعويت زبلت كانتا بشامبيونز ليج أوروبا نايز عامة سبورت حلا ولدات ديفيد رايا كاب أرسنال أمك الخال بيمان ماركوس لورنت كاب أتلتيكو مدريد ناي مأكل تخلخلتي ماركينوس كاب باريس سانت جيرمان مس جابريل ماغالاس كاب أرسنال نايز قام تخلخلي نونو مندس كاب باريس سانت جيرمان أما أكل مايكل أوليسا كاب بايرن ميونخ ديكلان رايس كاب أرسنال فيتينيا كاب باريس سانت جيرمان كيفيتشا كفاراسكيريا كاب باريس سانت جيرمان أفكرميت عثمان بله كاب باريس سانت جيرمان مس هاري كين كاب بايرن ميونخ بغدا سالالفا 4 قلت تمريصهم اول كاو شلمات دما بلوز تصاوتاني زعامه سبورت كيفيتشا كفاراسكيليا كاب باريس سانت جيرمان كون كلهم اب 14 تصاوتات 10 شوتاتن 7 اسيستن كغبر كيلوم بقعته دما نتا فرنساويت كانتا نتخاتات عامه سبورت وانچا كتلعل حق يزوالهم بلوز امزغاب شوتو فرنساوي اتقعي كيليان امبابي كاب ريال مدريد 15 شوتات بموصار ورق جاما زوسد كون كلهم زدما بزو حدا صوتاني انجليزاوي اتقعي هاري كين بحنت شوت بلي صعود كوينوم بزيكازي رأي زلو نايز عامة سبورت تتصاوتي أردا غولر كاب ريال مدريد كون كله زي حدش زعات وشلمات زمزغوت صلوا زفلت كوينوم أردا غولر كلتا وسنتي شوتات أبربع فتصامي زمزغبنن كالن حاويسو توهبو ار ينيروم بلستي شوت نايز عامة سبورت فيدريكو فالفارده كاب ريال مدريد اب 16 زر انصار مانچستر سيتي زمزغبا ازيا بلست شوتو تشليملا زبلص حلاو لدات تصاوتاي كلب ارسنال ديفيد رايان تشعات قطمات شوتو كتمزغبا دحر موصا نزو ددر كعوتلو كيلو يركب مانشستر يونايتد ابتحتي قوام اسلطان مايكل كاريك 185 مليون باوند زواغوم سلوساوያን አካፋፈልቲ ተሳገር ዕላማ ጌራ ከም ዘላ ይግለጻሎም እዚ ጠመተ ድሕሪ ምኻድ ካሳሚሮ ትጽቢት ዝግበረሉ ዘሎ ሙጻ ማኑኤል ኡጋርተን ናብ ቻምፒየንስ ሊግ አውሮፓ ብዛሓየለ መልክዑን ምምላስ ዝዓለመዩም እቲ 185 ሚሊዮን ፓውንድ ዝበጽሕ ኣብ መደብ ተሓንጺጹ ዘሎ ናይ መልመላ ስትራቴጂ ትኹረት ኣብ ከም በዓል ተጻዋታይ ኖቲንግሃም ፎረስት ኢለት ኣንደርሰን ዝኣመሰሉ ልዕል ዋጋ ዘለዎም ተጻዋትን ካልኦትን እዮም ኣሰልጣኒ እታ ክለብ ማይክል ካሪክ ናይ ሰለስተ ተጻዋቲ ማስተር ፕላን ኣውጽዩ ኣብ ዙርያ ናይ ኣካዳሚ ፍርያት ዝኾነ ኮቢ ማይኖን ሓለቓ ጋንታ ብሩኖ ፈርናንደዝን ንምህናጽ ዝዓለመ እዩ كم زفلت مانشستر يونايتد نيدرسون سيلفا ب 38 مليون باوند نمسغار مسكلوبو اتلانتا وعلفت سيمالا زود 26 عامت برازيلاو تصاوتاي نقدميت ناب متقعتي ززرغاح بزح عيه زمصا كافالي كون كلهم زي تصاوتاي نفلم اوان وقعاوي قداماي فرامي ميكائيل كاريك خون تحاسبولهم اتي 87 مليون باوند زلكع زلو تصاوتاي كلب نيكاستل ساندرو تونالدماتي كال اب علاماتا كلب زلو تصاوتايوم زي ኢጣልያዊ አህግራው ተጻዋታይ ቴክኒካው ርጋት ዓሚቕ ኩዕሶ ናይ ምቁጽጻርን ናይ ምክልኻል ኃይልን ኣብ መሰረት ማዕከል ሜዳ ክዋጋሉ ካሪክ ኣዝዩ ዝምነዮ ዘሎ ተጻዋታይ እዩ ኣከፋፋሊ ክለብ ዌስትሃም ማቲዎስ ፈርናንደስ 60 ሚሊዮን ፓውንድ ዝግመት ዘሎ ተጻዋታይ እዩ እዚ ወዲ 21 ዓመት ኣከፋፋሊ ከም ምቹእ ታክቲካዊ ሕጺ ኮይኑ ዝረአ ክኸውን እንከሎ ምስ ወዲ ሃገሩ ብሩኖ ፈርናንደስ ዘሎ ሁሉ ኬሚስትሪ ኣብ ቁጥር 8 ወይ ቁጥር 10 ሽፋን ክገብር ከም ዝኽእል ይነገረሉ አሰልጣኒ ማይክል ካሪክ ብልምዲ 4-2-3-1 አሳላልፋ ዝጥቀም ኮይኑም ክልተ ዝዓመቑ ካፋፈልቲ ብመውፋር ንመስመር ምክልኻል ከጽንዕ ዝደሊ ስልቲ ዝጥቀም ንርባዕትዮም ተጻወቲ ኣብ ሓደ እዋን ክጥቀመሎም ስለ ዘይክእል ዩናይትድ ክልተ ቀንዲ ፍልልያት ተጠቂማ ኣብ ዝመጽእ ዝርዝር ክተውጽእ ትጽቢት ኣሎም እዚ ከምዚሉ እናሃለወ ኣብዞም ዕላማት ገይሮም ዘለዉ ተጻወቱን ህልዋት ተጻወቱ ናይታ ክለብን ተሞርኪስካ ኣማላጢታት ናይታ ጋንታ ኩልዮም
እቲ ቀዳማይ አማራጺ ሚዛናዊት ዝኾነት ጋንታ ምህናጽ እዩ እዚ መዋቕር ንዓብላልነት ምቁጽጻር ቴምቦን ብዝለዓለ ድማ ንናይ ድሕሪት መስመር ቀዳምነት ዝህብ እዩ ኣብዛ ስልቲ ብሩኖ ፈርናንደዝ ኮቢ ማይኖ ሳንድሮ ቶናሊ ክጥቀም ይከኣል እቲ ካልኣይ አማራጺ ልዑል ጸዓት ዘለዎ ጸቕጢ ንምፍጣር እዩ እዚ ስልቲ እዚ ኣብ ሓያል ጽንኩር ጸወታታት ፕሪምየር ሊግ ወይ ካብ ሜዳ ወጻኢ ኣብ ዝካየዱ ከበድቲ ግጥማት ዝለዓለ ጸዓትን ኣካላዊ ሽፋንን ይህብ ኣብዚ ድማ ብሩኖ ፈርናንደስ ማቲዎስ ፈርናንደዝ ኤደርሰን ምስላፍ ኣገዳሲ ይኸውን አሰልጣኝ ክለብ አርሰናል ሚኬል አርቴታ ኣብዚ ቀረባ እዋን አርሰናል ዋንጫ ፕሪምየር ሊግ ድሕሪ ምዕዋታን ተጻዋታይ ክለብ ኣስቶን ቪላ ሞርጋን ሮጀርስ ኣብ ክራማት ከሳግሮ ቀዳምነት ሂብዎ ክትብል ጋዜጣ ዴይሊ ስታር ገሊጻ ድሕሪቲ ብፍረንሳዊት ክለብ ፓሪስ ሰንት ጀርመን ኣብ ፍጻመ ቻምፒየንስ ሊግ ኣውሮፓ ዘጋጠመ ስዕረት አርሰናል ቦርዶታ ጋንታ ነዛ ጋንታ ክሕይላ ከቢድ ህርፋን ከርኢ ጠሊባ ምህላውን ይሕበር እዚ ከምዚ ልናሃለወ ኣስቶን ቪላ ወላኳ ሞንጎ ክለባት ዝግበር ውድድርን ኣብ ውሽጢ ዓዲ እንግሊዝ ዝዓበየሉ ደረጃ ናብ ግምት እትያ ናብ 100 ሚልዮን ፓውንድ ክቐርብ ዝኽእል ሕቶ ክትቐርብ እንተኾነትም ብውሕዱ ግን 80 ሚልዮን ፓውንድ ዋጋ ትቦ ከም ዘላ ይግለጽ ኣርሰናል ካብ ኣውሮፓውያን ክለባት ከቢድ ዘይተኣደነ ውድድር ከጋጥማ ምዃኑ ዝሓበረት ዜና ፓሪስ ሰንት ጀርመን ቸልሲ ማንቸስተር ዩናይትድ ናይ ቀደም ክለቡ ማንቸስተር ሲቲ ንኩነታት ናይታ ኣጥቃዒ ብንጥፈት ይካተተሉ ኣለዋ ብዘይካ ድማ ዩሮፓ ሊግ ብምዕዋታን ናብ ቻምፒየንስ ሊግ ኣውሮፓ ብምሕላፋን ኣብ ርእሰ ምትእምማን ዘላ ኣስቶን ቪላ ብሓያል ናይ ዝርብ ደረጃ ትርከብ እኳ እንተላ ይኹን እምበር ንፋይናንሳዊ ሕጊ ፕሪምየር ሊግ ተኸብር ክትብል ክትሸጦ ትኽእል እያ ኣርቴታ ንሞርጋን ሮጀርስ ናብ ሰሜን ለንደን ንምምጻእ ዝቐረበ ሓሳብ ብውልቁ ክመርሖ እንከሎም እታ ኣሰልጣኒ ብሰንኪ ፍሉይ ታክቲካዊ ሓይሉ ከም ፍጹም ኤሊት ድንቃ ኣጥቃዒ ገይሩ እዩ ዝወስዶ ሞርጋን ሮጀርስ ከም ዳይናሚክ ናይ ጸጋማይ ክንፊ ኣብ ቁጽሪ 10 ወይ ከዓ ታክቲካዊ ናይ ሓሶት ቁጽሪ 9 ብዘይገለ ጸገም ክሰርሕ ዝኽእል ኣጥቃዒ እዩ ኣብ ትሕቲ ኣሰልጣን ኡናይ ኤምሪ ዝሓለፈ ዓመት ኣብ ኩሉ ውድድራት 14 ሾቶታትን 13 አሲስት ናመስጊቢዩ ሊያንድሮ ትሮሳርድ ጋብሪኤል ማርቲኔሊ ኣብ ዝክራማት ንመሸጣ ክቀርቡ ምዃኖም ኣብ ዝግለጸሉ ዘለዋን ሮጀርስ ንናይ ጸጋም ሸነኽ አርሰናል ምዕባለ ክህቦ ተመዲብሎም ከም ጸብጻብ ናይቲ ዜና ድሮ ኣብ ሞንጎ ክለብ አርሰናልን ወከልቲ እቲ ተጻዋታይን መባእታዊ ዝርርብ ተኻይዱሎም ሞርጋን ሮጀርስ ቅድሚ ሕጂ ንአርሰናል ዘለዎ ኣድናቆት ኣመልኪቱ ምንባሩ ኣይርስዓን ናይ ከተማ ለንደን ክለብ ቸልሲ ነቲ ዝመጽእ ሓድሽ ኣሰልጣኒ ቻቢ ኣሎንሶ ድልድልቲ ጋንታ ክታንጸሉ ንሓልቓ ጋንታ ዌስትሃም ዩናይትድ ጃሮድ ቦወን ንምስጋር ብዕቱብ ተሓስበሉ ምህላዋ ይንገር ኣሎ ዌስትሃም ናብ ቻምፒየንሺፕ ድሕሪ ምውራዳ ልዑል ኣታዊ ከምጽላ ዝኽእሉ ተጻወትቲ ክትሸይጥን ውጽኢታታ ክትቅንስን ከቢድ ጸቕጢ ይወርዳ ኣሎ ጃሮድ ቦወን ክሳብ 2030 ኣብ ውዕል ዝጸንሕ ተጻዋታይ ምዃኑ ልዑል ዋጋ ክሓትት ዝብል እኳ እንተሎ ደለይቲ ክለባት ግን ካብቲ ቅድሚ ሕጂ ዝነበረ ዋጋ ቀኒሰን ባስታት 40 ሚልዮን ፓውንድ ውዕል ክገብራ ትጽቢት ኣለወን ኣብዚ ቀረባ እዋን ሓድሽ ናይ ነዊሕ ግዜ ኣሰልጣኒ ቸልሲ ምዃኑ ዝተረጋገፀ ቻቢ ኣሎንሶ ነቲ ዘገርም ተጻዋታይ ኢሉ ብግልጺ ዝነኣዱ ናይ ክንፊ ተጻዋታይ ክስዕብዎ ቀጠልያ መብራህቲ ከም ዝሃበ ይንገር ቦርድ ክለብ ቸልሲ ኣብ ዝተረጋገፀ ናይ ፕሪምየር ሊግ ተመክሮ ዘለዎም ተጻወትቲ ንምትኳር ሚላታት ምልመላ ይቕይር ከም ዘለውን ይግለጽ ጃሮድ ቦን ብዙሕ እዮ ዝዓይ ተጻዋታይ ኮይኑ ኣብ የማናይ ሸነኽ ወይ ከዓ ከም ናይ ማእከላት ቃዓይ ኮይኑ ክጻወት ዝኽእል እዩ እዚ ተጻዋታይ ቁልጡፍ ትኹረቱን ዌስትሃም ናብ ፕሪምየር ሊግ ዓዲ እንግሊዝ ክትምለስ ምሕጋዝ ምዃኑ ብግልጽ ክገልጽ እንከሎም ንመጻኢ ዝበለጸ ኢሉ ዝኣምነሉ ድማ ኮፍ ኢሉ ክግምግም ከም ዝሓሰበ ምልክት እዩ ክለብ ቸልሲ ኣብዚ ሕጂ እዋን ነቲ ተጻዋታይ ንዝካየድ ዘሎ ውድድር ክትመርሖ እንከላ ማንቸስተር ዩናይትድ ሊቨርፑል እውን ንነዊሕ እዋን ዝጸንሐ ተገዳስነት ኣለወን ተባሂለን ዝጥቀሳየን እንግሊዛዊት ክለብ ሊቨርፑል ሓድሽ ኣሰልጣኒኣ ንምምዛዝ ምስ ኣሰልጣኒ አንዶኒ ኢራኦላ ወግዓዊ ዝርርብ ከፊታ ከም ዘላ ተገሊጹ እታ ክለብ ድሕሪ ምእላይ ኣብ ዝሓለፈ ዓመት ዋንጫ ፕሪምየር ሊግ ዝሃባ ኣሰልጣና ኣርኖ ስሎት ብዋና ኣካይዳ ስርዓት ክለብ ማይክል ኤድዋርድስን
ዳይሬክተር ስፖርት እታ ክለብ ሪቻርድ ሂዝን ዝምራሕ ቦርዳ ቅድሚ ዋንጫ ዓለም ምጅማሩ ተካይ ስሎት ንምቁፃር ይሰርሕ ኣሎ እዚ ወዲ 43 ዓመት እስፓኛዊ አሰልጣኒ ዘይከራኸር ምርጫታ ጋንታ ኮይኑ አሰልጣኒ ሹቱትጋርት ሳብስቲያን ሆነስን አሰልጣኒ ሌንስ ፔርኑን ኣብቲ ዝርዝር ኣለዉ ሰብሳባት ከም ዘመልከትዎ ኢራኦላ ክሳብ ሰነ 2029 ዝጸንሕ ናይ 3 ዓመት ውዕል ክገብር ቃላዊ ስምምዕ ክዛዝም ቀሪቡ ከም ዘሎ ይገልጹ እታ አሰልጣኒ ኣብ በርማዝ ውዕል ዛዚሙ ክወጽእ ድሕሪ ምስምምዑ ኣብዚ ሰዓት ነፃ ዘሎ አሰልጣኒ እዩ እዚ እስፓኛዊ ፈለማ 2023 ብሪቻርድ ሂዩዝ ኣብ በርማዝ ቴክኒካል ዳይሬክተር ኣብ ዝነበረሉ እዋን ናብ በርማዝ ምምጽኡ ይዝከር ደሞዝ ኢራኦላ ብዓመት ኣስታት 10 ሚልዮን ፓውንድ ክኸውን ክደልን ከሎ በርማዝ ክትበጽሕ እኳ እንተዘይከኣለት ንሊቨርፑል ግን ጉዳይ ኣይክኸውን እዩ እዚ ከምዚልን ከሎ ኢራኦላ ቤት ዘለዎ ታክቲካዊ ስራሕ ብከም በዓል ኢጣልያዊት ክለብ ኤስ ሚላን ጀርመናዊት ክለብ ባየር ሌቨርኩዘን እንግሊዛዊት ክለብ ክሪስታል ፓላስ መሰላ ክለባት ተደላይ ኮይኑ ዘሎ አሰልጣኒ እዩ أفكال زينا تقعي كلب الهلال داروين نونز علامة اسبانيويت كلب بارشلونة كوينو تقل كيلو كمزلو كاف غازيتا موندو ديبورتيفو زوصة سبساب يقلس علوم اسبانيويت كلب بارشلونة مسعوديويت كلب الهلال نجاو كانسيلو دحرتاب كامبونو بلغح نشدش تاوارح مسنحون حوارن مفرام زات يكايد اللوام بارشلونة دحر مخاد روبرتو لواندولسكي بهوت زات امامن كزر چعتا تقعي تدلم هلواز فلاتيوم داروين نونز ابزحل فكرامات كاب ليفربول نا بروليك سعودي عرب دحر مسغارم افقال اي ابرن زعامه سبورت الهلال نكاريم بنزما دحر مسغارا صقام كنوتات اغاطيم ويم نونز بسنكي غدب زرزر تصاوتي كاب زرزر تصاوت اتليك وصاي خون مغدادو نايرسعن بسنكي حصرت ناي صوتا غزين ناي مزغبا كنوتاتن دمام داروين نونز مس الهلال زلو وعل بني حبر سممع كوقارصو كم زخل زحبر ملكتات النعابي يمصالهم زمالت دما كم نصا تصاوتاي كوينو ناب اسبانيويت كلب بارشلونة كساغر زخوليوم اب موداتا سلطان مانچستر يونايتد نبر سر أليكس فورغسون دحرنا يفصام صوتا چامبيونز ليغ اوروبان بريزيدنت فرنساويت كلب PSG ناصر الكلافي ملختي بملاخ ميكيل ارتيتا زتقوملو العلاقن مكلخالن زتقوملو ميلاتاتن كم زنغفه تغليصلهم فورغسون تا كوعس سغد تصاوت كان تايخم هانيسكم كبل كغلصون كلهم بزحات معكنا زينا فرنسا دما بتوسخين ارسنال اسل چاويت تكلخل غانتا يلو كم صواع غليصن يتي اب بودابست استخايده فصامه چامبيونز ليغ اوروبا صوتا دارته وسخ غزي حدا بحدا مززامو فرنساويت كلب PSG بفصم كلا 4-3 تعويتا وانچا قطع تركي لايام زي كم زلو كوينو تاكاتعي مغلصي فرنساويت كازيتا ليكيب اسلطان نبر فورغسون ارسنال بزيكا مكلخال كال زي غبرت اسلچاويت كانتا كبل غليصوا كتبل كصبصبن قلام مس PSG قربت زلو منچታት ግን ነትልካ حرق بمكتاع كومو زيكونه PSG برصوتا بمصواتا طرح كم زنادا ارغاغيصوم اللوم سلام كتتالكم نمسغن نحجز بلنا مدبات سبورت نزوم كنكاتتلوم زصنحنا يمسلون يروم ابزوصل مدب باله تحستوك ساب نرخب سلام وسناي نخلنا